ሰላም ከመይ ትኾኑ ክቡራት ተኸታተልቲ ናይዛ ቻነል ንሎሚ ሒዝንያ መፂና ዘለና ንኣብ ማዕባብላ ዘመነ ቢንን ብሽክለታ ኤርትራን ዝድህስስ መደብ ኮይኑ ንዝያዳ ንኽብርን ሓጎስን ቢንያም ሓበን ኣፍሪቃ ክንብል ነቕርበልኩም ኣለና። ሰናይ ምክትታል። ቅድድም ሳይክል ኣብ ኤርትራ ሓደ ካብቶም ተፈተውቲ ብዙሓት ደገፍትን ኣድነቕትን ዘለዎ ስፖርታዊ ንጥፈታት እዩ። እዚ ሎሚ ብዓወት ቢንን ሕጎስን ንኾርዕን ዘለና ቅድድም ብሽክለታ ሂወት ተኸፊልዎ እዩ። ኣብ ግዜ መግዛእቲ ኢትዮጵያ ኣብ ኬንያ እቲ ብኣልጀራውያን ተዓብሊሉ ዝነበረ ውድድር ሳይክል ሳልሳይ ደረጃ ብምሓዝ ንኣልጀራውያን ኣፍሪቃን ካልእ ኮኸብ ይበርቕ ከም ዘሎ ዘበሰረ ደርጊ ኣብ ስፖርት ዘየድሊ ምትንኻላትን እንተቐዳደምቲ ኢትዮጵያ ደገፍ እንዳሃብን ኣብ ሰርዖ ዝነበረ ቅድድም ሃገራዊት ጋንታ መሪሑ ደጋጊሙ ዝተዓወተ የማነ ተኸስተ ገበል መስርሒት ጋንታ ቅድድም ሳይክል ሃገረ ኤርትራ ንሱዳን ምስከደ ኣብ መንጎ ውድድር ወርሒ 7 1992 ኣብ 33 ዓመቱ ዓሪፉ። እዚ ብሉፅ ተቐዳዳማይ ብደቂ ጋንትኡ ክሳብ ሎሚ ብሉፅነቱ ዝደግም ከም ዘይተረኸበ ይዛረቡ። ድሕሪ ሞት የማነ ገበል ወዲ ጋንትኡ ዝነበረ የናስ ዘካርያስ ሓለባይ ኣብ ቴስዓታት ደጋጊሙ ቻምፒዮን ኤርትራ ኮይኑ ክሳብ ዕለት ሎሚ ድማ ዝንኡ ኣያሰሰን። ዮናስ እውን ኣይሓመቐን። ኣብ ቅድድም ሳይክል ብውልቅን ብጋንታን ሓንሳብ ከም ኣሰልጣኒ ሓንሳብ ምኽርን ማዕዳን እንዳሃበ ኣበርክቶ ካብ ምሃብ ዓዲ ዋዕለን ዘሎ ድሒሩ ብዝተፈጥረ ኩናት ኢትዮን ኤርትራን ዝሒሉ ዝነበረ ደጊሙ ብውዑዕ መንፈስ ተመሊሱ ኣብ 2010 ፍረቓል ስደበሳይ ደሚቑ ኣብ ዝበፃሉ ድማ ቅድድም ሳይክል ኤርትራ ብፍሉይ ኣብ ኣፍሪቃ መዳርግቲ ኣልቦ እንዳኾነ መፅዩ። ደጋጊማ ድማ ቻምፒዮን ኣፍሪቃ ብምዃን ነቲ ውድድር ከምዘየለ ብሒታቶ። ካብዚ ወፃኢ እቲ ዝዓበየ ውድድር ዙር ጋቦን ናትናኤል ብርሃነ ምስ ተዓወተሉ ቅድድም ሳይክል ኤርትራ ናብ ካልእ መድረኽ ይስቀል ከም ዘሎ ዘበሰረ ነይሩ። ድሕሪ ዝቅድም ሳይክል ኤርትራ መሳኹት ዓለም ከም ድሌቱ ክቀላቀል ጀሚሩ። ደቡብ አፍሪቃዊት ጋንታ ቀዲማ ዳይሜንሽን ዳታ ድሒራ ቲኤምቲ ኩቤካ ናብ ብዝብል ስም ተቐይራ ትወዳደር ዝነበረት ጋንታ ዳንኤል ተኽላይ ሃይማኖትን መርሃዊ ቅዱስን ኣብ ቱር ዲ ፍራንስ ክወዳደሩ ዕድል ስለዝሃበቶም ናይ መጀመርታ ጸለምቲ ኣብ ቱር ዲ ፍራንስ ዝወዳደሩ ዘለዉ ተባሂሎም ኣብ በኽሪ ውድድሮም ድማ ዳንኤል ተኽላይ ሃይማኖት ቀይሕ ነጠብጣብ ዘለዋ ማልያ ኣንበሳ ዓቕብ ክለብስ ስለ ዝኽኣለ ዘይሓስስ ታሪክ ወቂሩ እዩ። ድሕሪ ውድድር ምዝዛሙ ድማ ብስሞም ዝተደርፈን ዝተገጥመን ማዕለያ የብሎምን። እዝከረኒ ኣብ ሃገር እስራኤል መተዓቢትን ደገፍትን ዳንኤል ስእሉ ዘለዎ ማልያ ስሪሖም ብሓንሳብ ይከታተሉ ነይሮም። ዋዛ ድማ ሓንቲ ኣዳ ኣብ ጽርግያታት ፍራንስ ጸኒሓን ዳኒ እንጣጢዕ ስለ ዘስተየተዩ ንኹሎም ስዕሮም ዘሎ ዝብል ዋዛ ክፈስስ ጀሚሩ ነይሩ። ኣብዚ ውድድር ዝበለጸ ደረጃ ኣብ ዳኒ ዝተተሓዘ ሸውዓይ ማልያ ኣንበሳ ዓቐብ ብምልባስ ድማ ድሙቕ ታሪክ ብምቕማጥ ምስ ብጻዩ ወዲ ቅዱስ ብሰላም ውድድሩ ዛዚሙ። ካብዚ ንድሓር ተቐዳደምቲ ሳይክል ኤርትራ ኣብ ኣለዉ ዝበሃሉ ናይ ቅድድም ሳይክል ግራንድ ቱራት ብስሩዕ ክወዳደሩ ጀሚሮም። ኣብ እስጳኛ ዝካየድ ውድድር መርሃዊ ቅዱስ ካልኣይ ደረጃ ብምሓዙ ክሳብ ቢኒ ኣብ ጆሪ ኢጣልያ ቀዳማይ ኮይኑ ዝዕወት ዝበለጸ ደረጃ ተባሂሉ ተታሒዙ ነይሩ። ካብዚ ብምቕጻል ዳኒ መርሃዊ ናቱ ናትናኤል ብርሃነ ሄኖክ አማኑኤል ካልኦትን ተበራርዮም ውድድር ሳይክል ኤርትራ ኣብ ደገፍትን ኣብ ተዓውዲ ዘተኩርን ከይሃሰሰ ክጸንሕ ልዑል ተራ ተጻዊቶምን ይጻወቱን እውን ኣለዉ። ዘበነ ቢኒ ድማ ኣብ መንጎ ዝሓያል ጻዕሪ ዝካየደሉ ዝነበረ ኩነታት ከም ፀሓይ ወጋሕታ በሪቑና። መጀመርታ ኣብ ቤልጅም ምዕዋቱ ነቲ ብዙሕ ዘይፈልጦ ሰብ ሃንደበት እኳ እንተኾኖ ንሱ ግን ሰዊዱ ዓንተር ተቐዳዳማዩ ኮይኑ ይመጺና። ካብዚ ንድሓር ክብረ ወሰናት ታሪክን እንዳመቀረ ምስ ዓበይቲ ቮላቲታታት ክስራዕ ዘኽእሉ ዓቕሚ ከም ዘለዎን እንዳመስከረ መጺኡ። ኣብ 2022 ድማ ኣብ ጁሮ ዲ ኢጣልያ ዕዉት 10 መድረኽ ብምዃን ብፍላይ ድማ ናይ ሽዑ መተሓላለኽቱ ሆላንዳዊ ቫንደርፑል ሲዕሩ ዘመዝገበ ዓወት ብመንባራ ዝያዳ ደሚቓ ተረኣያ።
ኣብ ቱር ዲ ፍራንስ 2023 ልዑል ትጽቢት እኳ እንተተገብረሉ ናይ መድረኽ ዓወት ከመዝግባ ይከኣለን። ነቲ ብሉፅ ውፅኢት ቱር ዲ ፍራንስ ብዳንኤል ተክለሃይማኖት ተሓይዙ ዝነበረ ሻውዓይ መድረኽ ናብ ሳልሳይ ደረጃ ብምድያብ ብስሙ ክጽሕፎ ብምኽኣሉ ግን ሓደ ካብቲ ኣወንታዊ ነይሩ። እንሆ ሎሚ ዓመት 2024 ንነዊሕ እዋን ትጽቢት ነፍሲ ወከፍ ኤርትራውን ጸሊም ሕብረተሰብን ይምልስ። ቢኒ ቱር ዲ ፍራንስ ብምስታፍ ጥራይ ዘይኮነ ምዕዋት እውን ከም ዝብል ሕልሙ ገና ከሎ ከም ዝነገረ ኣብ ቃለ መጠይቁ ተዓዚምና ኢና። መጀመርታ ኤርትራዊ ኣፍሪቃዊ ጸሊም ዕውት መድረኽ ዙር ቱር ዲ ፍራንስ ተሰይሙ ደጊሙ ድማ ነታ ብዙሕ ሰብ ኣብ ዙር ፍራንስ ፒተር ሳጋን ክለብሳ ዝርአ ናይ ነጥቢ ቀጠልያ ማልያ ናይ መጀመርታ ኤርትራዊ ኣፍሪቃዊ ካብ ጸለምቲ ሕብረተሰብ ቀዳማይ ዝለበሳ ተባሂሉ ደጊም ካልእ ታሪክ ጽሒፉ ይርከብ። እዚ ጽሑፍ ብዙሓት ብሰንኪ ኩነታት ኤርትራ ዘለዎም ብቕዓት ከይርዩ ዝተዓንቀጹ ማልያ ዘይብሎም ብሉጻት ከም ዘለዉ ዘይምዝንጋዕ ክንደይ ብሰንኪ ቪዛ ካብ ብሉፅ ዕድል ተዓንቂፎም እዮም። ሰረት ቅድድም ሳይክል ኤርትራ ነዊሕ ሱር ዘለዎ ጥንታዊ ውድድር እዩ። ካብ ዘመነ የማነ ናብ ዘመነ ቢኒ ጥራይ ዘሎ ንውሓት እኹል ምስክር እዩ። ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን መደባትና ኣብ ሰዓቱ ክበጽሐኩም ሼር፣ ላይክ፣ ሳብስክራይብ ኣይትረስዑ እንዳበልና ብምክታልኩም ኣዝና ንመስግን።